ሰላምን ጥዕናን ንኹልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም እመፅእ ኣለኹ። ናይ ልምዓንቲ መደበይ ዘልዕሎ ደቂ ኣንስትዮ ኣብ እዋን ፆታዊ ርክብ ቀልጢፈን ንምንታይ ከም ዘየዓግባን እንታይ ክትገብሩለን ከም ዘለኩምን ክንርኢና እስካብ ናይ መደበይ ፍጻመ ሓቢርኩም ንፅንሑ። ብፍላይ ነዚ መደብ እዚ ብባዕልቲ ቤተይ ወይ ድማ ኣፍቃሪተይ ኣይተዓግብን ዘላ እምበርከ ጥዒቲ ድያ ኢልኩም ትሻቀሉ ደቂ ተባዕትዮ ነዚ መደብ ክትከታተሉ ኣለኩም። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረክብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ናብ ፆታዊ ርክብ ኣቲኹም ፆታዊ ርክብ እንዳፈፀምኩም እንዳሃለኹም ደቂ ተባዕትዮ ናብ ዕግበት ቀልጢፍኩም ከም ትበፅሑ ይፍለጥ እዩ። ኮይኑ ግና ደቂ ኣንስትዮ ናብ ናይ ፆታዊ ርክብ ዕግበት ንምብፃሕ ንውሕ ዝበለ ግዜ ይወስደለን እዩ። ምክንያቱ እንታይ እዩ? ናይ ደቂ ተባዕትዮ ነርቭ ኢንዲንግ ወይ ድማ ናብ ዕግበት ቀልጢፎም ንክበፅሑ ኦርጋዝም ንከጋጥመኩም ዝገብረኩም ነርቭ ኢንዲንግታት ኣብ ናይ መትለኹም ጫፍ እዮም ዝርከቡ። ናይ ደቂ ኣንስትዮ ክንርኢ እንተለና ግና ከምኡ ኣይኮነን። ንኣብነት ኣብ እዋን ፆታዊ ርክብ ናብ 95% ዝኾኑ ደቂ ተባዕትዮ በቲ ልሙድ ፆታዊ ርክብ ወይ ድማ መትሎ ምስ በልዕቲ ብምርኻብ ኣብ ዝግበር ፆታዊ ርክብ ናብ ኦርጋዝም ወይ ድማ ናብ ዕግበት ትበፅሑ ኢኹም። 70% ዝኾና ደቂ ኣንስትዮ ናብ ናይ ፆታዊ ርክብ ዕግበት ከም ዘይበፅሓ መፅናዕትታት ይሕብሩ እዮም። እዚ ማለት ካብ 100 ደቂ ኣንስትዮ ናብ 70 ዝፅግዓ ኣይውዳኣን ማለት እዩ። ንምንታይ እዩ እዚ ዝኸውን ተባሂሉ መፅናዕትታት ምስ ተገበረ? ብልዕቲ ደቂ ኣንስትዮን መትሎን ዝተፈላለየ ስለ ዝኾነ እዩ። ነርቭ ኢንዲንግ ናይ ደቂ ተባዕትዮ ኣብ ጫፍ መትሎኦም እዩ ዝርከብ። ስለዚ ድማ ብቐሊሉ ርክብ ምስ ፈጠረ ናብ ዕግበት ክበፅሕ ይኽእል እዩ። ናይ ደቂ ኣንስትዮ ክንርኢ ከለና ድማ ኣብ ቫጂናል ኦፕን ወይ ድማ ኣብ ናይ ብልዕቲ ነኳልክን ዘይኮነስ ኣብ ክሊቶሪ ወይ ድማ ጉድበ ከባቢ እዩ ዝርከብ። እዚ ማለት እቲ ነርቭ ኢንዲንግኽን ኣብ ብልዕትኽን ዘይኮነስ ኣብ ናይ ክሊቶሪ ወይ ድማ ጉድበኽን ከባቢ እዩ ዝርከብ። ስለዝኾነ እዩ ድማ ኣብዝሓ ደቂ ኣንስትዮ ኣብ እዋን ፆታዊ ርክብ ናብ ዕግበት ዘይበፅሓ። ኣብዝሓ ደቂ ኣንስትዮ ዝተጋገየ ኣረዳድኣ እዩ ዘለወን። ደቂ ተባዕትዮ እንተወዲኦም ናብ ኦርጋዝም እንተበፂሖም በቃ ንሰን እውን ዝወዳኣን ዝዓገባን መሲሉ ዝረኣየን ደቂ ኣንስትዮ ኣለዋ። ስለዚ ደቂ ኣንስትዮ ቀልጢፈን ናብ ዕግበት ዘይበፅሓሉ ምክንያት ዝበዝሐ ነርቭ ኢንዲንገን ዘለዎ ቦታ ኣብ ክሊቶሪ ስለዝኾነ እዩ ወይ ድማ ኣብ ጉድበአን ከባቢ ስለዝኾነ እዩ። ኣብ ናይ ቫጂናል ኦፕን ወይ ድማ ናይ ብልዕትኽን ነኳላት ነርቭ ኢንዲንግ ብበዝሒ ኣይርከቡን። እቲ ሴንሲቲቭ ዝኾነ ክፋል ብልዕትኽን ክሊቶሪ ወይ ድማ ጉድበ ንብሎ እዩ። ስለዝኾነ ነዚ ክሊቶሪ ወይ ድማ ጉድበ ንብሎ ክፋል ብልዕተን እንተዘይነኻኺኡኹምለን እንተዘይሓሳሲኹምለን ኣብ እዋን ፆታዊ ርክብ ዕግበት ናይ ምሃብኩም ዕድል ብጣዕሚ ዝቐነሰ እዩ ዝኸውን። ቅድም ኢለ ከም ዝሓበርኩልኩም መፅናዕትታት ከም ዝሕብርዎ ካብ 100 ደቂ ኣንስትዮ እተን 70 ዝኾና ናብ ናይ ፆታዊ ርክብ ዕግበት ኣይበፅሓን። ስለዝኾነ ንመትልኻ ናብ ብልዕታ ዋላ ንነዊሕ ደቃይቕ እንተእተኻን እንተውፃኻን ዕግበት ከም ዘይትህባ ብምፍላጥ ንክሊቶሪ ወይ ድማ ንጉድበአን ብደንቢ ጌርካ ክትነክእ ኣለካ። ብተመሳሳሊ ድማ ኣፍቃሪተይ ወይ ድማ በዓልቲ ቤተይ ቀልጢፋ ኣይተዓግብን ፀገም ኣለዋ ግዲ ኢልኩም ትሓስቡ ደቂ ተባዕትዮ ነዚ ሓሳብ እዚ ክትሓስቡ የብልኩምን። ስለዚ ቅድሚ ፆታዊ ርክብ ኣብ ዝፍፀም ፎርፕሌይ ማለት እውን ቅድሚ ፆታዊ ርክብ ኣብ ዝግበር ምትሕስሳይ፣ ምስዕዓም፣ ምንኽኻእ ንክሊቶሪ ክፋል ብልዕታ ብደንቢ ጌርኩም እንተተጠቒምኩምሉ ቀልጢፍኩም ክትዕግብዎን ከም ትኽእሉ ክትፈልጡ ኣለኩም። ንፎርፕሌይ ድማ ቅድሚ ናብ ፆታዊ ርክብ ምእታውኩም ካብ 15 እስካብ 20 ደቂቕ ግዜ ሂብኩም ክትፍጽሙ ኣለኩም። እቲ ካልኣይ ንሪኦ ደቂ ኣንስትዮ ናብ ናይ ፆታዊ ርክብ ዕግበት ቀልጢፈን ዘይበፅሓሉ ምክንያት ድማ ኣብ ማሕበረሰብና ዘሎ ኣረኣያ እዩ። እዚ ማለት ዝዓበየትሉ ስድራ ወይ ድማ ከባቢ ናፅነት ዘይብሉ ኣተዓባብያ እንተኮይኑ ኣብ ናይ ፆታዊ ርክብ ሂወታ እውን ፀቕጢ የሕድር እዩ። እዚ ማለት ምስ በዓል ገዝኣ ወይ ድማ ኣፍቃሪኣ ፆታዊ ርክብ ክትፍፅም እንከላ ናይ ምሕፋር፣ ናይ ምጭናቕ፣ ናይ ምስካፍ ጠባይ ክተርኢ ትኽእል እያ።
ንናይ ጾታዊ ርክብ ዕግበት ዝጠቅም እቲ ቀዳማይ ኣገዳስ ነገር ድማ ኮንፊደንስ እዩ። ኣብ እዋን ጾታዊ ርክብ ኮንፊደንስ ዘይብልኩም እንተኮይንኩም ትጭነቁ ትሻቀሉን እንተኮይንኩም ኣብ ደቂ ተባዕትዮ ቀልጢፍካ ናይ ምውዳእ ፀገምን መትሎ ደው ናይ ዘይምባል ፀገምን የጋጥም እዩ። ኣብ ደቂ ኣንስትዮ ድማ ብልዕትኽን ራሕሲ ንኸየውፅእ ይገብር እዩ። ብልዕቲ ራሕሲ እንተዘይውፅዩ ድማ ኣብ እዋን ጾታዊ ርክብ ቃንዛ የጋጥመክን እዩ። ቃንዛ እንተሃልዩ ድማ ናይ ጾታዊ ርክብ ዕግበት ብፍጹም ዘይሕሰብ ነገር እዩ። ስለዚ ብዝኻል ክነው ዓቕሚ ኣብ እዋን ጾታዊ ርክብ ጭንቀት፣ ስክፍታ፣ ሕፍረት ክህልወክን የብሉን። ነዚ ጠባይ እውን ብግዘ ክተማሕሽዎ ኣለክን። ኣብ መበል ሳልሳይ ንሪኦ ደቂ ኣንስትዮ ናብ ናይ ጾታዊ ርክብ ዕግበት ቀልጢፈን ዘይበፅሓሉ ምክንያት ድማ ፍቕሪ ዘይብሉ ናብራ ትነብር እንተኮይና እዩ። ጾታዊ ርክብ ብዘይ ፍቕሪ ፍሪክሽን ወይ ድማ ፍሕፍሕ ካብ ምፍጣር ወፃኢ ክንድቲ ጥቕሚ ዘለዎ ይኮነን። ብፍላይ ድማ ደቂ ኣንስትዮ ፍቕሪ ዘይብሉ ጾታዊ ርክብ ክፍፅማ እንተለዋ ኣይኮነን ናብ ዕግበት ክበፅሓ ቃንዛ ክስምዐን እውን ይኽእል እዩ። ኣእምሮአን ናፃ ይኸውንን ሰውነተን ናፃ ይኸውንን። እዚ እንተጋጢሙ ድማ ከም ዝፍለጥ ጾታዊ ርክብ ናይ ኣእምሮ ስራሕ ስለ ዝኾነ ብሉፅ ኣዕጋባይ ጾታዊ ርክብ ናይ ምፍፃም ዕድልኩም ብጣዕሚ ዝቐነሰ እዩ ዝኸውን። ኣብ መበል ራብዓይ ንሪኦ ደቂ ኣንስትዮ ናብ ናይ ጾታዊ ርክብ ዕግበት ቀልጢፈን ዘይበፅሓሉ ምክንያት ድማ ኣብ ዝሓለፈ ሂወተን ዘጋጠመን ሓደጋ እዩ። ንኣብነት ኣብ ዝሓለፈ ሂወታ ተዓሚፃ እንተነይራ ኣብ ናይ ሓዳር ሂወታ እውን እቲ በዓል ገዝኣ እንዳወቕዐ ጾታዊ ርክብ ዘፍፅማ እንተኮይኑ ሕማቕ ናይ ጾታዊ ርክብ ኢሜጅ ስለ ዝህለዋ እዛ ጓል ኣንስተይቲ ዋላ ናብ 30 ደቂቕ ዝፅጋዕ ጾታዊ ርክብ እንተፈፀምኩም እውን ምንም ዘይክትዓግብ ትኽእል እያ። ካብዚ ትራውማ ንምውፃእ ንውሕ ዝበለ ግዘ ከድልያ ይኽእል እዩ። ስለዚ ደቂ ኣንስትዮ በዘን 4 ምክንያታት ናብ ናይ ጾታዊ ርክብ ዕግበት ዘይክበፅሓ ይኽእላ እየን። ስለዚ ካሊእ ግጉይ ኣረኣያ ክህልወኩም የብሉን። ብፍላይ ድማ በቲ ቀዳማይ ምክንያት ናብ ናይ ጾታዊ ርክብ ዕግበት ዘይበፅሓ እንተኮይነን ነቲ ክሊቶሪ ወይ ድማ ጉድበ ክፋል ብልዕተን ብደንቢ ብምሕስሳይ ናብ ናይ ጾታዊ ርክብ ዕግበት ንኽበፅሓ ክትገብሩ ትኽእል ኢኹም። በተን ካልኣይን ሳልሳይን ምክንያት ናብ ዝፀገም ዝኣተዋ እንተኮይነን እውን ብተመሳሳሊ ነፍቃሪትኩም ወይ ድማ ንበዓልቲ ገዛኹም ዝተፈላለዩ ሓገዛት ብምሕጋዝ ካብዚ ፀገም እዚ ንኽወፃእ ክትሕግዙ ከም ትኽእሉ ክትፈልጡ ኣለኩም። ነዚ ኢለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብክብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለይ።